ኤሪትሪያን ጋብላ ቲቪ። ወዮ ኣነ ጠፊእኒ ኣዳልዩኒ ዝበልክዎ፣ ገለ ክፋለይ እምበር ንኡስ ጀነራል ረኺብዎ። ሓልከትከት ክብል ኣብቲ ግንባር ኣብቲ ስራሕ ጸኒሕዎ፣ ኣዘራሪብዎ፣ ብኸፊል ስዉእ ምዃኑ ባዕሉ ኣለልይዎ። ምኽንያቱ ርእይዎ ኣብ ዓረብያ ኣብ ናይ ዓይኒ ጸሊም መኸለልያ፣ ካብ ሳሕል እናተጨራረመ እናተቋራመመ፣ ገለ ክፋሉ ዓልቴና መረብ ደንካልያ ባድመ፣ ገለ ክፋሉ ኸኣ ይሰርሕ እንሀለ፣ ንሃገር ኣገልግል ደኺመ ከይበለ፣ ንመሬቱ ከየድፍር ኣበደን ዝበለ። ክፋል ኣካለይ ስዉእ ምዃኑ መስካሪ እኳ ዘየድልዮ ርኡይ እንዳኣሉ። እታ ዓይነይ ኣብ ኣልጌን ዝጠፍአት፣ ደሃይ ዘይብላ ኣብኡ ዝወደቐት፣ ጸጋመይቲ ኢደይ ኣብ ደንደን ዝተመልዓሰት፣ በይና ንብሕታ ዝተቐብረት። እታ ሓንቲ እግረይ ናጽነት ዘምጽአት፣ ብዘይ ካልኣይቲ ነዊሕ ዝተጓዕዘት፣ መስመራን መትከላን ከይሰሓተት፣ ብኸፊል መስዋእቲ ትነብር እንሀት፣ ክሳብ ትንፋስ ንሓዋሩ ትሰናበት። ኣቱም ሰባት፣ ነብሰይ እኮ እየ ረኺበያ፣ እንሀልኩም እንዶ ተባዚሓ ዓብያ፣ ኣለናልኪ ዝብላ ሰዓብቲ ኣጥርያ፣ ሽኮ እግረይ እምበር ተካእቲ ፍርያ፣ ረእይወን ብዕጽፊ ዕጽፍጻፍ ይጎያ፣ ደጊም ቀሲነልኩም ረኺበ ዘብርያ። ዘስተንፍስ መስዋእቲ። ነስተብሎ ዘወር ክንብል፣ ኣብቲ ጎደና፣ ኣብቲ ሕርሻ፣ ኣብቲ ጎላጉል፣ ነብሱ ኣሚኑ ብኒሕ ዝምርሽ ዝቕጽል፣ ንድሕሪት ዘይጥምት፣ ሰገጥ ዘይብል፣ ከም ኩሉ ሰብ ናብርኡ ዘሰላስል፣ ሓኾት እናበለ ምስ ናብራ ጥምጥም፣ ብኣንክሮ ፊት ንፊት ዝገጥም፣ ንሱ ባባዩ፣ ንሳ ማማያ። ምስ ናይ ናብራ ዓለም ምስ ገልጠምጠም ሞያ፣ ድግፍ ኣብልዋ፣ ተሪኢኹማ ተጸጊማ። ስለ ክብረት ነኽብሮም ዘለና፣ ንዕንግሎም ዶ ሞራል ዝገደፍና ገዲፍና፣ ንብሎም ዶ ቅሰኑ ጀጋኑና? ንሓስብ ዶ መን ምዃኖም፣ ነስተውዕል ዶ ንዘክር ውዕሎኦም? ኣለኩም ዶ ኣመት ውዕሎ ናይ ወለደይ? ካብዚ ንደሓር ካብኡ ዝኸፍእ ጥሜት፣ ካብዚ ዝነበረ ንላዕሊ እንተዝመጽእ፣ ዋላ ሰብ ኣይመጸገመንን። ሰውራ መታን ክቕጽል። ዋላ ሰብ ኣይመቐጸለ፣ ንዓይ ኣይምጸገመንን። ሰውራ መታን ክቕጽል ኢለ። ሰብ ኣይጸግመንን እዩ ክበልዖ፣ እንድሕር እቲ ሰውራ ዝቕጽል ኮይኑ። ኣድላይ እንድሕር ኮይኑ ዕንጨይቲ ጥራይ ከተውድቕ። ቀራና ቀራና ጽቡቕ ምርሓናልካ ንሓደ ኣባልካ ዕንጨይቲ ተውድቐሉ፣ ንስኻ እምበኣር ክትስዋእ ኢኻ፣ ንሕና ግን ክንቅጽል ኢና። ምስቲ ሕሱም ኣባይ ኣብ በዓቲ ኣህባይ፣ ሰብ ፍጡር ዘይነብሮ ሳህረ ሮማን ጸሓይ። ሸባብ እንከለዉ ሽዑ እናነጠሩ እምባ፣ እናተገሩ ጎቦ ኣሻኻት ተኾርባ፣ ኣብቲ ተሓናነቕ ጥምጥም ምስ ዝረግአ ድዝዕግ ደም ብደም ንእስክላ ዝተረፉ ኣባይ ኣሰኒፎም። ርሖም ሂቦም ስሌና፣ ኣካሎም ዝመጠዉ ምእንታና፣ ንኸይንመውት ንሞት ዝደፈሩ፣ ንኸይንሓፍር ኣባይና ዘሕፈሩ፣ ንሳያ እታ ዋዕሮ፣ ንሱ እዩ እቲ ጅግና። ኣብ ጉዕዞና ብድድ ዶ ንብለሎም፣ ጥጡሕ መቓምጦ ዶ ንህቦም? ሓፍ ኢልና ዶ ደጊፍና ኮፍ ነብሎም? ብውሽጣዊ ልቦና ኢደ እግሮም ዶ ንስዕሞም? ኣዒንቱ ንዝሃበ ንርእየሉ ዶ ባዕልና? ኣዒንታ ንዝመጠወት ነሳግር ዶ መሪሕና? ኣብ ትሕቲ ክዳኖም ዘሎ ምስጢር ተዝግንጸል ተዝብርበር ክንደይ ጎዳጉዲ ይርከቦ። ተቖራሪጹ ዝተረፈ ስጋ ኣብ ፈቐዶ ጎቦ። ኣብዚ ቅድመይ ዘለዉ ፋርሶታት ኣስተብህሉ እሞ ናይ ገጾም ዕትበታት ዝባኖም ተዝግንጸል ናይ ኲናት ሕላገት ልዕለ ፍጡራት ሰብ ሽዱሽተ ህዋሳት ካብ ሕድሕድ ዝገደዱ ፍርቂ መስዋእቲ ዝኸፈሉ ኤርትራ ሻድሸይቲ ህዋስ ኢሎም ዘምሓሉ እቲ ካልእ መስዋእቲ ካሽ ዝኸፈሉ ዕምሪ ምሉእ ዝኸዱ ጾሮም ከየራገፉ ንቋሕ ሰም ግዜ እፎይ ኢሎም ከየዕረፉ ንስለ ኤርትራ ኩሉንትንኦም ዝገበሩ ስዉኣት ክንሶም ግን ከኣ ክሰርሑ ዝነብሩ ህይወት ምስትንፋስ ተኾይኑ ትልኽ ይብሉ ንኣመሉ መትከል ከይቀየሩ ብፈኸራ ታህዲድ ከይተሰዓሩ መምጸሮ ሰኸሞም ተዘራግፍዎ ንውሓት ዓቐን ከርተት ዝበልዎ መን ምኸዶ ርሕቀት ዝኸድዎ። እንተ ዝፍተሽ በሰላ ዝባኖም፣ ተዝግንጸል ጉልባብ ሸፈንኦም፣ ተዝብርበር ውሽጦም ውሻጢኦም፣ ኣዳም ምገረሞ ክሰምዖ መስደመሞ። 10 ግዜ ዝሞቱ ምስ ተባህሉ፣ ሻድሸይቲ ህዋስ ኣብ ልቦም ዘብቆሉ፣ ናይ ብሕቶም ዓለም ዝተኸሉ፣ ዘይተነበ ታሪኾም፣ ዘይተገንጸለ ማህደሮም፣ ናይ በይኖም ጊንስ ቡክ ዝወነኑ፣ ኣብዚ ኣድማስ ርእሰ ብፁዓን ዝኾኑ፣ ኣብ መግሃር ነበልባል ስረ ሃገር ክስየፉ፣ ካብ ብሱል ጥረ ንስክላ ዝተረፉ፣ ዘይትነግር ብዕዮኦም ዝነገሩ፣ ዘይከኣል ዝኸኣሉ፣ ብግብሪ ዘተግበሩ፣ ንኸይነብር ጽምዋ ዝመርጽ፣ ብሕርያ ምርጭኡ ህይወቱ ዝልግስ፣ ንሱ ገንሸል ኮይኑ ዓወት ንሓፋሽ ዝምልስ፣ ክሳብ ምርኩሱ ጸኒዑ ዝነግስ። ኣበይ ኣሎ እስከ ንገሩኒ፣ ስለ ሓፋሽ ህይወቱን ሕልፈት ዝቐኒ፣ ምንባር ዝመነነ ምስ ምቾት ዘይሳኒ። ኤርትራ ትንፋሶም፣ ሻድሸይቲ ህዋሶም፣ ንመን ምተገብኦ ገነት ኤዶም፣ ገነት እኳ ይውሕዶም። ክንዲ ሚልዮናት ዝወፈዩ ብፁዓን እምበር እዮም። ኤርትራ ዝዓስቦም፣ ናጽነት ሞስኦም፣ ጥቕሉል ብጥቕሉሉ ግን ክብርን ሞጎስን ይኹኖም። ዘለኣለማዊ ክብርን ዝኽርን ስውኣትና። ዓወት ንሓፋሽ። ቤት ኣብ ፍቕረ የሱስ ካብ ማእከል ፋርሶታት። ንስውኣትና። እዛ ሽምዓ ኣዳምጽዎ እሞ እዚ ሽምዓ ትብሎ ኣለዋ። ኣዳቒቕና እሞ ነስተብህሎ፣ ኣብቲ ዝመክኽ ስምዒ ድምጺ ኣሎ። ኣብቲ ነጠብጣብ፣ ኣብቲ ሃልሃልታ፣ ኣብቲ ብተምሳሎም ዝፈስስ ናብ ባይታ። ወቓሕ ክብለኩም እዩ ምስሎም፣ ሓጠቕ ክብለኩም እዩ ስእሎም። ኣትርር ኣቢልና እሞ ንሓዛ፣ ስለ ምሓዝ ሒዝና ኣይነፍዝዛ። ንከላኸለላ እሞ ንፋስ፣ ህድእ ኢልና ነስተንፍስ። ንሰምዖ ድምጺ ኣሎ ኣብኡ፣ ንዓቅኖ እንዶ ትርግትኡ። ህያው ምዃኑ ብግብሪ ክንኣምን፣ ምሉእ ብምሉእ ህዋሳት ከም ዝውንን። ኣተኲርኩም ነታ ሽምዓ ኣንብብዋ፣ ፊደላት ቃላት ከለዋ፣ ህድኣት ዓሲልዎ፣ ለበዋ ከቢብዎ። ለበዋ ብለበውኡ ሓላፍነት ዘሰክም፣ ንመዋእል ህይወትና ዝትልም። ጨርባሕባሕ ከይንሰምዕ ቀሲንና ክንነብር፣ በረኻ ዝሰፈሩ መታን በረኻ ከይንሰፍር፣ ብትንትን ከይኣትወና ኣብ ሓደ ክንሰምር። ስለምንታይ ይመስለኩም እቲ ክቡር መስዋእቶም፣ ምኡዛት ቃላቶም ኤርትራ ዝደጋግማ፣ ቃንዛ ተሰኪሞም ክፍውሱ ሕማማ፣ ከም ሽምዓ መኺኾም ሃገር ንኽትኣስር ጋማ። ከም ሽምዓ እወ ሽምዓ እዛ መኻኺት፣ ምእንታና ዝወደቑ ስለ ክብረት፣ ብዘይ ኣፈላላይ ብዘይ ሃይማኖት። ኣይነበረንን፣ ገዲፈዮ። እቲ ጠፊኡ። ጠፊኡ፣ በቃ ጠፊኡ። ቤተክርስትያን ኣይርኢ፣ መስጊድ ኣይርኢ። ኣነ እንተ ደኣ ንዓይ ክርእየኒ ኮይኑ እቲ ምሳይ ዘሎ ኢብራሂም ወይ ገለ ንበሎ፣ ንዓይ ይርእየኒ፣ ኣነ ኸኣ ንዑ ርእዮ ጥራይ። እዚአን እየን እተን ቤተክርስትያን። ኢብራሂም ኣብርሃም፣ ሳዕድያ ሰናይት፣ ብሓደ ስድሪ፣ ብሓደ ህርመት፣ ሕሰም ሓፋሽ ክጸሩ፣ ብኢደ ኢድካ ምስ ወፈሩ፣ በጃና ዝሓለፉ እንጊሆም፣ ሓንቲ ነጸላ ምንጻፎም፣ ሓንቲ ነጸላ መግነዚኦም። ወገነይ ወገንካ ኣወጊዶም ዘብነኑ፣ ስለ ሃይማኖት ምፍልላይ ዝፈንፈኑ፣ እንትርፎ በታ ዓባይ መትነ ትንፋሶም፣ ደም ኣንጉዖም፣ ሕሉቦም ንጹፎም፣ ኤርትራ ዝማህሌቶም፣ ካልእ ሓሳብ ዘይነበሮም፣ ማይ ይፈልፈል መቓብሮም፣ ዘለኣለማዊ ዝኽሪ ነቶም ሕፍርትን ክብርትን ሃገር ዘረከቡና ሰማእታት። ዓወት ንሓፋሽ። ቤት ኣብ ፍቕረ የሱስ ካብ ሰፈር ሰማእታት። እንታይ እሞ ሰብ እንዶ ኮይነ ንኸይመላለስ ብሕጊ ተፈጥሮ ተቐይደ። ዳባሃክዎ ምትሰአይ ተኾኒነ ስለዚ ገዝመይ ዕልልታ ደኣ እምበር ንዓመይ።